سلام كل قرنعات عالم زلهم تخاتلت مدا فريكس أكاديمي سناي عرفتين مزنقا عن جزينا نتمنقو نلوم معانت دما كمتي لمود ناي سنبت ماركت أناليسيس حيزة مسير له لايك جيركم جميركم كسامو دا تخاتكاتل ندما بأخبرات يعدمكم ادمينا تكنيكال محلافنا فاندامنتالي زلو نيوز ايفنت زلو سومون ربع ناي US فاندامنتال ናይ ፋንድ ሬት ማለት እዩ ወይ ድማ ናይ ኢንተረስት ሬት ዲሲሽን ዝገብርሉ ካብቲ 5.5 ዘለዎ ዲሲሽን ወይ ምውሳኽ ምጉዳል ማለት እዩ ናይ ኢንተረስት ሬት ዲሲሽን ዝገብርሉ መዓልቲ ኣሎ ስለዚ ኣብ ማርኬት ድማ ብፍላይ ኣብ ናይ ዩኤስ ኣዝዩ ኣገዳሲ ዝኾነ ዜና እዩ ማለት እዩ ንዕኡ ንከታተሎ ካልእ ንኣሽቱ ከም በዓል ፒኤምኣይ ሲፒኣይ ናይ ገለገለ ፓይረስ እውን ኣለውና ንሶም ድማ ኣብቲ forexfactory.com أتيهم تي معلتات جاك تجبروها تقوليهم بحافشة جنتي والسان زخون نيوز ربع ناي US ناي انترست ريت راح يزلنا مالتيو كنزلنا راب تكنيكال كرأتينا ماركت نتاي مسلالو حلفة سومونزو أنالايز جبرنا يوم ويزر أنا يوم بيرسك كما يكيدهم رينا نابنا يلو ما عندنا أتينا أبز حلفة سومون كمزي بزحاتنا أنالايز جرنا نيرنا US دولار نابنت حنتي كابتن شعو أنالايز كيرنا ينزنبرنا مالتيو برايس كابزي ريازي ناي سيل ناي مخات تقولو اللو ويلنا ويدمانا زبريك جيرنا سلزنبرنا ستراكترزي سيل ناي مراد تقولو إلنا مالتيو كم زر يزلنا دمال علي 8 بيب زغون all the way وريداني رابز مالتيو كالي ناي يورو كابزي ترابزي وي كابزي ناي accumulation phase زي بريك قبرنا نسو بيانيرا كم ريزالتنا دما أبزي كم زر يزلنا حنسا برايس بريك مسجبرة دما كم هو لعلي سوسا 7 بيب كينو مالتيو كالي أبناي يورو جي بي واي ون رينا نيرنا يورو جي بي واي بغلطة من قدينا رينا نيرنا برايس most the time نسترند لاين ويدما كابز ريجكت نهر كوين لنا ناي سيل بوزيشن أي مرأي مالتيو نزي نحنا ريزيستانس اريا بريك نحرجير لنا دما برايس أي مقاط تقولو مالتيو كابزي بريك مسجبرة دما كم زر يزلنا إتيز بتاعما أزي بزح بيبيو للعلي كيد زلو كالي أبناي جولد كاب 24 اريا ريجكشن أبز كاندل زياني رامالتي ساندي برايس نزي ريجكت مسجبر لنا سيل بوزيشن ينان رئي 24 بريك ساب زي جبرة زقونا باين رئين إلنا نيرنا مالتيو دحر زي ريجكشن دما كم زر يزلنا لعلي حادش بيب زقون نتحتي وريدا مالتي سلازي ናይ መወዳእታ ድማ GBP GPY ድማ ፕራይስ ኦልሬዲ ነዚ ስትራክቸር ዝብሬክ ጌራትልና ስለዝነበረት ካብዚ ሴል ፖዚሽን ኢልና ርኢና ነርና ማለት እዩ ከም ዝርኦ ዘለና ድማ ምክንያቱ ዝናይ 4 ሰዓት እዩ ኦል ደ ዌይ ክሳብ ኣብዚ ብምውራድ ድማ ልዕሊ 67 ፒፕ ትኸውን ድማ ንሱ ከይዱ ማለት ስለዚ it was a bit nice week ኣርጋ መብዛሕትኦም ኣዝዩ ብዙሕ ፒፕ ቮላቲሊቲ ዝተረኣያ ሰሙን እያ ነይራ ሕጂ ኸነ ዝመፅእ ዘሎ ሰሙን እንታይና ክንርኢ ወይ እንታይና ቸክ ክንገብር ኣብና ኸና ዎችን ሊስት ከነእቱ ሓቢርና ክንከይድና ኣዝዮም ብሉፃት ዝኾኑ ሰጣብ ሬዲ ገይረ ዳልዮም ኣለዎ ሕጂ ድማ ምክንያቱ ኩሉ ግዜ እቲ ኣነ ዘዳልዎ ናይ ኣናሊሲስ ብቕልል ዝበለ መንገዲ ኖርማሊ ንዝኾነ ሰብ ክርድኦ ብዝኽእል እሞ ኸዓ እቲ ዊኒን ሬሽናቱ ዘለዎ ማለት እዩ ፕራይስ ጥራሕ ነቲ ማርክ ንገብሮ ወይ ኣናላይዝ ንገብሮ ንዕኡ ክሳብ ሪስፔክት ዝገብረልና ምፅባይ ጥራሕ ዘድልየና እምበር ሓንሳብ ንሱ ምስ ከደ እቲ ፖቴንሻል ናይ ምዕዋት ተኽእሉ ዝለዓለ ማለት እዩ ስለዚ ለስጎ ብዲኤክስዋይ ክንጅምር ኢና ዲኤክስዋይ ወይ ድማ ዶላር ኢንዴክስ ከም ዝርአ ዘለና ፕራይስ ኣብ ናይ ኣኩሚሌሽን ፌዝ ኣትልና ኣሎ ማለት እዩ ወይ ድማ ኣብ ሳይድ ዌይስ ሙቪ ዘሎ ስለዚ ሜይቢ ነዚ ክልተ መዓልቲ ሶሉስን ረብዕን ሶሉስን ሶኒን ማለት እዩ ፕራይስ ኣብዚ ስትራክቸር ወይ ኣብዚ ኤሪያ እዚ ግዜ ክወስድ ይኽእል እዩ the reason why ምክንያቱ እቲ ናይ US ኢንተረስት ሬት ዲሲሽን ዝግበረሉ መዓልቲ ሽዑ ረቡዕ ስለ ዝኾነ ክሳብ ረቡዕ ዘሎ ግዜ ዝኾነ ክሊር ዳይሬክሽን ከይረኣና ኣብዚ ክንፀንሕ ንኽእል ኢና ግን ኦቨርኦል ፕራይስ ሓንሳብ ነዚ ኮንሳሊዴሽን ዝብሬክ እንድሕር ገይርዎ ድማ ኣዝዩ ብዙሕ ወይ ድማ ክሊር ዝኾነ ፓተርን ፎርም ክገብረልና ይኽእል እዩ ማለት ስለዚ at any given time እዚ ናይ ዶላር ኢንዴክስ እንድሕር ነዚ ስትራክቸር ዝብሬክ ገይርልና all the way up
أزي لعلى مالتي ناي مخاطر خلو كلوي ولا بناي higher time frame نحرينيا price still we have big room نلعل ناي مخاط مالتي كم زر زناك سبب زي ناي مبصح وي موسى ونتقولات كلوي مالتي سلزي US دولار ወይ ዶላር ኢንዴክስ ካብዚኣ ክሳብ ድወፅእ ክንከታተል ኢና ማለት እዩ 106.03 እንድሕር ብሬክ ገይርና ኦል ደ ወይ ናይ ምኻድ ተኽእሎ ክህልዎ እዩ ስለዚ እዚኣ ድማ ክሊር ስእሊ ትበና ነቶም ዩሮ ዩኤስዲ ጂቢፒ ዩኤስዲ ከምኡውን ጎልድ ዝኣመሰሉ ፔርስ ብሓፈሻ ናይ ዶላር ብቐረባ ዝፀልዎም ፔርስ ዶላር ዋንስ ካብዚኣ ምውፃእ ምስ ጀመረት ክሊር ዝኾነ ስእሊ ክንረክብ ኢና ማለት እዩ ከምኡውን ነዚ ስትራክቸር እንድሕር ብሬክ ገይርና ድማ ኣብዚ ሓደ ዓብይ ኢምባላንስ ወይ ድማ ፌር ቫሊ ጋፕ ስለ ዘለና ፕራይስ ናብዚ ናይ ምውራድ ተኽእሎ ክህልወና እዩ ስለዚ እዚኣ ዶላር ኢንዴክስ ብከምዚ ክንሪኣ ኢና ማለት እዩ ቀፂልና ኣብቶም ኣዳልዮም ዘለኹ ፔርስ ክንመፅእ ኢና ብቀዳምነት ሒዝያ መፅአ ዘለኹ ጂያ ወይ ድማ ጂቢፒ ዩኤስዲ ጂቢፒ ዩኤስዲ ንሕሪእና ኣብዚ ኣዝያ ብልስቲ ዝኾነት ሶሙን ዳርጋ ይሕሊፉ ማለት እዩ ፓውንድ ኣዝዩ ናይስ ዝኾነ ሙቭ ቱ ደ ኣፕ ገይርልና ኣሎ ከምኡውን ነቲ ናይ ዳውን ትረንድ ዝነበረ እውን ኣብዚ ቼንጅ ገይርና ኣሎ ወይ ድማ ብሬክ ገይርና ኣሎ ማለት እዩ ስለዚ there is potential price ኣብ ናይ ባይ ናይ ምስናሕ ተኽእሎ ወይ ድማ ናይ ባይ ናይ ምቕፃል ተኽእሎ ዝለዓለ opportunity ኣለዎ ማለት እዩ ምክንያቱ ዳውን ትረንድ ወዲእልና ፕራይስ ድማ ኣብዚ ከም ዝሪኦ ዘለና ሽፍት ገይርልና ኣሎ ስለዚ 1.25-27 ኤርያ ነዚኣ ስትራክቸር እዚኣ ብሬክ ኣብ ዝገብረልና ባይ ፖዚሽን ክርኢ ኢና ክሳብ 1.27 ማለት እዩ ክሳብ ኣብዚ በንፃሩ ድማ 1.24 ኤርያ ማለት እዩ 24,600 እዚኣ ስትራክቸር እዚኣ ብሬክ እንተኮይናትልና ድማ ሴል ፖዚሽን ክርኢ ኢና ክሳብ 1.23 ማለት ስለዚ ኦፍ ኮርስ ዋላ ብናይ ሓፂር ግዜ ማለት እዩ ናይ 4 ሰዓት ነዚ ዳውን ትረንድ ብሬገር ናይ ባይ ሓዝምበር ኦቨርኦል ብናይ ሃየር ታይም ፍሬም ግን ናህና ማርኬት ሴል ኦፍ እዩ ዘሎ ማለት እዩ ስለዚ 1.24,600 ክደግመ 1.24,600 ብሬክ እንድሕር ገይርና ጥራሕ ኢና ሴል ፖዚሽን እንርኢ ማለት እዩ ካብኡ ድማ ክሳብ 1.23 ታርጌት ክንገብር ኢና ኦቨርኦል ብፍላይ እታ ናይ ዶላር ኢንዴክስ ክንብላ ፀናሕና እንድሕር ናይ ባይ ፖዚሽን ሒዛ ድማ እዚ ማርኬት እዚ ኦል ደ ዌይ ቱ ዳውን ናይ ምውራድ ተኽእሎ ክህልዎ እዩ ማለት እዩ ክሳብ ኣብዚ ደጊሞ ክሳብ ኣብዚ ናይ ምውራድ ዝለዓለ ፕሮባቢሊቲ ክህልዎ እዩ ማለት እዩ ኦኬ ክሳብ ኣብዚ ናይ ምውራድ ተኽእሎ ክህልዋ እዩ ስለዚ ጂቢፒ ዩኤስዲ ብከምዚኣ መንገዲ ጌርና ክሊር ዝኾነት ስእሊ ኣላትና 1.25-200 ኤርያ 1.25-1.27 ሶሪ ነዚኣ ብሬክ እንድሕር ገይርና ባይ ፖዚሽን ክንሕዝ ኢና ማለት እዩ 1.24,600 ድማ ሴል ፖዚሽን ክርኢ ኢና ቬሪ ክሊር ሊ ብከምዚኣ ጌርና ናበይ ዳይሬክሽን ትኸይድ ነዚ መፅእ ዘሎ ሰሙን ክንከታተላ ኢና ማለት እዩ ቀፂልና ኣብ ናይ ዩሮ ክንርኢና ዩሮ ዩኤስዲ ድማ እቲ ናይ ላስት ዊክ ዝነበረ ኤሪያ ኦፍ ቫልዩ ስትራክቸር ናህና ቬሪ ቢዩቲፉል ሪስፔክት ገይራትልና ኣላ ከም ዝሪኦ ዘለና ድሕሪ ብሬክ ኣውት ልዕሊ 67 ፒፕ ዝኸውን ከይዲ ነይሩ ሕጂ ድማ ነዚ ኤሪያ እዚ ተመሊሱ ሪትሬስ ገይርልና ኣሎ ዝኾነ ናይ ቡሊሽ ሞመንተም ካንድልስ ኣይሃበናን ዘሎ ስለዚ there is potential ማርኬት ሪቨርስ እውን ክገብር ይኽእል ግን we have to wait ፕራይስ ክሳብ ቡሊሽ ኮንፈርሜሽን ዝህበና at any time ንድሕር ቡሊሽ ኮንፈርሜሽን ካንድል ኣብ ዝሂብና ድማ ስትሬት ኣዌይ ባይ ፖዚሽን ክርኢና ስቶፕ ሎስ ናና ቢሎ ምግባር ድማ ኦል ደ ዌይ ክሳብ ላዕሊ ናይ ባይ ፖዚሽን ክርኢና ሶፋር ግን ናህና ማርኬትና ኣብ ናይ ባይ እዩ ዘሎ ማለት እዩ እቲ ዝዓበየ ሴልስ ናይ ዩሮ ዩኤስዲ 1.06 ብሬክ እንድሕር ገይርልና ግን ኦል ደ ዌይ ሴል ፖዚሽን ናይ ምኻድ ተኽእሎ ክህልዎ እዩ ማለት እዩ ክሳብ 1.04 ክሳብ ኣብዚ ማለት እዩ ስለዚ ኣዝዩ ኢምፖርታንት ዝኾነ ኤርያ ሪስፔክት ገይርልና ዘሎ ከምዚ ንሪኣ ዘለና ፕራይስ ብሬክ ምስ ገበረልና ዋንስ ድሕሪ ሪቴስት ኦል ደ ዌይ ከይዲ ነይሩ ሕጂ ድማ ልክዕ ናብኡ መፂኡ ሪጀክት ኮይኑልና ኣሎ ለሚደሊት ዲስ ዋን ደሊት ንገብራሞ ኦኬ
اوكي ስለዚህ ዋንስ ነዚ ስትራክቸር ዚ ሪጀክት ገይሩ bullish confirmation candle نحر فورم ገርና stop loss ናህና below this week ገርና all the way buy position ክሪና ማለት ስለዚህ ናብ ክልቲኡ ዳይሬክሽን ክሊር ለ በከምዚኣ ድማ ዩሮ USD ክሪና overall ሕጂ ዩሮ USD and GBP USD higher time frame trend ናህና ኣብ ናይ ሴል ዘሎ ብናይ daily and weekly ማለት እዩ ብናይ forehead time frame ክሪን ከልና ግን price ናይ reversal pattern form ገይሮምልና ስለ ዘለው there is potential market moving up overall ግን ኣዚያ ትመጽእ ዘላ ረቡዕ ብፍላይታ ናይ ኢንተረስት ሬት ንብላ ዘለና ንሳያ ቀንዲ ትውስነና ማለት እዩ ናይ ኢንተረስት ሬት ዲሲዥን ሙሉእ ብሙሉእ ዳይሬክሽን ናይ ማርኬት ከተትሕዘና ማለት እዩ ቀፂልና ኣብዚ ሕዚያ መጽእ ዘለኹ USD CHF ያ USD CHF ወላ ብናይ higher time frame እንድሕሪና ማርኬት completely ኣብ ናይ bullish ማርኬት ኢና ዘለና ማለት እዩ overall ኣብዚ እንድሕሪና ግን ሕጂ ፎርም ገራትና ዘላ እዚኣ ደስ ስለ ዝበለት እኒምፅያ ብዙሕ ትሬድ ኣይ ንገብራን ኢና ግን ኣገዳሲ ዝኾነ very important ዝኾነ ስትራክቸር ፎርም ገራትና ስለ ዘላ ወይ ድማ ፓተርን ኣብዚ ፎርም ገራቶ ዘላ ማለት እዩ ስለዚ at any given time price ነዚ ስትራክቸር ዝብሬክ ክገብረልና ኢና ንፅበ 0.91 46 ኤርያ ማለት ነዚ ብሬክ እንድሕር ገራትና all the way ናይ ምኻድ ተኽእሎ ክህሉ ኣይን ላዕሊ ኣዝዩ ቢዩቲፉል ወይ ድማ ጽቡቕ ዝኾነ ኤርያ ኦፍ ቫሊ ኣለና ማለት ወይ ማርኬት ክበፅሖ ዘለዎ ማለት እዩ እንድሕሪና ነዚ ብሬክ እንድሕር ገይርዎ all the way ክሳብ ኣብዚ ናይ ምውፃእ ተኽእሎ ክህልዋይ ማለት እዩ ማርኬት እዚ ክሳብ ኣብዚ ናይ ምውፃእ ተኽእሎ ክህልዋይ ስለዚ ኣብዚ ናይ ምውፃእ ተኽእሎ ስለ ዘለዋ ፕራይስ ነዚያ ስትራክቸር ዚያ ብሬክ ክገብረልና ክንፅበያ ኣብ ናይ ፎርሄድ ታይም ፍሬም ማለት እዩ ኮንቲኒሽን ኢና ሕጂ ንብል ዘለና ትረንድ ናህና ሙሉእ ብሙሉእ ትረንድ ላይ ናህና ባይስ እዩ ዘሎ at any given time ግን ፕራይስ እንድሕር ካብ ነዚ ስትራክቸር ዚ ብሬክ ክገብሮ ዘይክኢሉ እሞ ከዓ ናይ ረቡዕ ዘሎ ኔጌቲቭ እንድሕር ኮይኑ ንዩኤስ ዶላር ቲ ናይ ኢንተረስት ሬት እዚ ማርኬት እዚ all the way ዳውን ናይ ምኻድ ተኽእሎ ወይ ድማ ሴል ናይ ምኻድ ተኽእሎ ዝዓበየ ተኽእሎታት ኣለዎ ማለት እዩ ስለዚ USD CHF ድማ ከምዚኣ ጌርኩም ማርክ ግበርዋ ጽቡቕ ጌርና ድማ ካብ ረቡዕ ዘሎ ግዜ ክሊር ሙቭ ክትበና ማለት እዩ ብፍላይ ከም ዝበልኮ ኔጌቲቭ እንድሕር መፅዩ ፕራይስ ትረንድ ላይን ከምኡ ነዚ ስትራክቸር ዚ ብሬክ ክገብሮ እዩ all the way ድማ ናይ ምኻድ ተኽእሎ ክህልዎ እዩ ማለት እዩ ሓንቲ እውን ኣብዚ ኣላትና GBP AUD ማለት ሎ ማዓንቲ ቁሩብ ፍልይ ዝበሉ ክልቲኦም እዚኦም ፓየርስ እዚኦም ካብቶም ኖርማሊ ኣናላይዝ ንገብሮም ወይ ድማ ትሬድ ንገብሮም ፓየርስ ወፃዮም ግን ኣዝዮም ብሉፅ ዝኾነ ስትራክቸር ፎርም ስለ ዝገበሩ እየ ሰሌክት ገይረ ወይ ሰማራይዝ ገይረ ምስኦም ዘለኹ ማለት እዩ GBP AUD ንሕሪናዮ ፕራይስ very beautiful ዝኾነ ስትራክቸር ኣብ ሪስፔክት ገይሩሎ ብናይ ፎርሄድ ታይም ፍሬም ማለት እዩ as we can see ስለዚ ፕራይስ there is potential rejection ማለት እዩ ካብዚ ሪጀክት ንሕሪ ረኺብና ድማ ሕጂ ሪጀክሽን ዝብሎ ዘለኹ 4 hour time frame bullish candle ጥራሕና ንፅበብ ማለት እዩ there is potential price reverse ክሳብ 1.94 ማለት እዩ ብመንፅር ፒፕ እንድሕሪና ኣዝዩ ብዙሕ amount of ፒፕ ማለት እዩ እንድሕሪና ከባቢ ልዕሊ 300 ፒፕ ዝኸውን ዘለዎ ማለት እዩ ጋፕ ነዚ ፊል ንክገብሮ ስለዚ ኣብዚያ ሪቨርሳል ኣብ ንረኽበሉ ንባይ ፖዚሽን ክሪና the opposite way if we see to the sales demand sell breakout እንድሕር ጌርና ፕራይስ ድማ ራዮ ስትሬት ኣወይ ነዚ ኣብዚ ዘሎ ኢምባላንስ ማርኬት ስትራክቸር ነዚ ባላንስ ንምግባር ፕራይስ all the way ናይ ምውራድ ተኽእሎ ክህልወይ ስለዚ ስዊንግ ትሬድ ንነዊሕ ክንሕዞ ንኽእል ኢና ፕራይስ እንድሕር ብሬክ ጌርና ድማ ልዕሊ 400-500 ፒፕ ዝኸውን ናይ ምውራድ ተኽእሎ ኣለዎ at any time ነዚ ባላንስ ምግባር ክወርዲ ማለት እዩ ስለዚ ኣዝያ ኢምፖርታንት ኮይና ስለ ዝረኸብኩ ምፅኣ ዘለኹ እዚኣ GBP AUD ድማ as a swing بخمس መንገዲ ክንሕዛ ኢና ማለት ሕጂ ዋላ ኣብ ናይ smaller time frame ኣብ ናህና time entry time frame እንድሕር ምፅእናዮ we can see price ብዙሕ ግዜ ሪጀክት ኮይኑ ኣሎ ዋላ በዚ እንድሕሪናዮ ሪጀክሽን ኣለና ኣብዚ again ኣብዚ ሪጀክሽን ኣለና ኣብዚ ብናይ smaller time frame ድማ ከምዚ ዓይነት ፎርሜሽን ከምፅእ ይኽእል ኢለኒ
اوكي እዚ ማርኬት እዚ ፕራይስ ሕጂ ቶናይት ፑሽ ገብረ ቀሪና ኣብዚ ድሕሪ ድማ ፕራይስ ብሬክ ገይሩ ከይዲ ይኽእል ስለዚ ኣብዚ ኤሪያ እዚ ብናይ ስሞለር ታይም ፍሬም ስቶፕ ሎስ ንሕና ቢሎ ብምግባር ባይ ፖዚሽን ክንሕዝ ንኽእል ኢና ማለት እዩ ድሕሪ ሪጀክሽን መፅያትልና ሪጀክሽን እንተዘይመፅያ ግን ከምቲ ዝበልናዮ ኦል ደ ዌይ ፕራይስ ሴል ናይ ምኻድ ተኽእሎ ስለ ዝህልዎ ንኸምኡ እውን ክንከቐላ ኣለና ማለት እዩ እቲ ሪዎርድ ናቱ ግን ኣዝዩ ብዙሕ ኢና ክልቲኡ ዳይሬክሽን ክሳብ 300 ፒፕ ዝኸውን ናይ ምኻድ ዝዓበየ ተኽእሎታት ኣለዋ ማለት እዩ اوكي زي USCHF GBP AUD لنا يورو GPY بعفشة GPY أزيا كترسعو زي السومنيا ختحلف كأنها مالتيو بتعمي the weakest week ناي GPY ونير مالتيو بفلاي interest rate ناتهم decisions قبرلو نيروهم أب Friday مالتيو سو ዝኾነ ቼንጅ ኣይገብረን ስለዚ ኔጌቲቭ ነቲ ፓሪ ማለት እዩ GPY ብጣዕሚ ተሳቒዩ ዘሎ እቲ ከረንሲ ከም ዝርአዮ ዘለና ድማ ፍራይደይ ጥራሕ ክንምንታይ ፒፕ እዩ ኦል GPY ፓርስ ክኸዱ ቀኒዮም ማለት እዩ ሕጂ ኣብ ከምዚ ዓይነት ማርኬት ዝኾነ ኣክሽን ክንወስድ ኣይንኽእልና ኦልሬዲ ፕራይስ ኣብ ኤክስፓንሽን እዚ እንድሕሪ ሚስ ጌርናዮ እዚ ኢንትሪዚ እንተዘይኣቲናዮ ኣብዚ ሕጂ ዝኾነ ኣክሽን ክንወስድ ኣይንኽእልን ኢና ማለት እዩ So, ንምንታይ ምፅያ ዘለኹ እዚኣ ሕጂ if we see ናይ higher time frame ከም ዝበልኩ ራይዎ this is weekly chart ካብ ሶኒ ክሳብ ዓርብ ዘሎ ማዕረ ክንደይ strong ዝኾነ weak ዝኾነ GPY ከም ዝቐነየ ማለት እዩ ሕጂ ዩሮ ይኮነን ስትሮንግ ኮይኑ ወይ ድማ GBP ይኮነን ስትሮንግ ኮይኑ ወይ ካዳ ይኮነን ስትሮንግ ኮይኑ እንታይ ዳ ናይ GPY weakness እዚ ክንዲዚ ዓይነት ካንድልስ ንሶሙን ኣብ ሓደ ሶሙን ከይድ ዘሎ ማለት እዩ حجي if we see this market بكل time frame دحرينا مالتيو we got this beautiful all time high night 2000 أبزن ريالنا مالتيو this is the highs ስለዚ ነዚ ስትራክቸር እዚ ወይ ነዚ ኤሪያ እዚ ፊል ንክትገብሮ እዚኣ ዩሮ USD ኦልሬዲ ኣብ በፂሓላ ማለት እዩ ዋላ እውን ናብ ናይ ዴይሊ ታይም ፍሬም ኣውሪድናያ ድማ በቲ ፍሮም ቶፕ ቱ ዳውን ማለት እዩ ኦልሞስት 169 ነጥቢ ነጥቢ 9 ኤሪያ ማለት እዩ So when we drop to forehead time frame ድማ ኣዝዩ ውዕድ ፒፒ ተሪፍዋ ዘሎ ነዚ ንብሎ ዘለና ስትራክቸር ንክትበፅሕ ማለት እዩ let me check it መንፅር ፒፕ እንድሕሪናዮ not more than 50 60 ፒፕ ማለት እዩ ድማ ናይ ኣብ ሓፂር ግዜ ክበፅሖ ዝኽእል እዩ ማለት እዩ ስለዚ at any time price ካብዚ ኤሪያ ዝበፅሕ ሞ rejection ቅድሚ ኣብ ውሽጢ ዝሰሙን ዘሎ ፕራይስ እንድሕር ሪጀክት ገይርልና rejection بناي forehead ندحر رخيبنا there is potential price drop to the down حجي all times لازم بس حيل يكون كون جن rejection ندحر رخيبنا طرحنا سيل كنبل نخل normally نعو بريك جبرون يخلي جن عبنا هنا رادار ويبنا هنا وجه اللي سنوا تي structure أو ما توز كتقوموا أبزي تحسب زلا نايسيو أي previous market structure ندحرينها والتي دارجا خدمة تاي جزية price كابزي areas reject هون لا as we can see ሕጂ ድማ ናውያ ኣፕሮች ትገብር ዘላ ትመፅእ ዘላ ካብዚ ሪጀክሽን እንድሕር ረኺብና ድማ ሴል ናይ ምኻድ ተኽእሎ ክህልወይ ሕጂ ሴል ንክኸይድ እቲ ፈንዳሜንታሊ ብጣዕሚ ዊክ ስለ ዘሎ GPY ዝኾነ ምምሕያሻት እንድሕር ዘየልዩ there is potential እውን ክቕፅል ይኽእል ግን overall ብከምዚ መንገዲ ጌርና እዚኣ ዩሮ USD ዩሮ GPY ሶሪ ሪጀክሽን እንድሕር ረኺብና ናይ ሴል ኦፖርቹኒቲ ክንርኢና ማለት እዩ finally gold if we see on gold last week price 24 break كيغبره باي زبحال كينري كابزي 24 ريجكت نحرجرنا دما all the way selling under exab ابزي 33 سوسا زبل إلنا نيرنا مالتيو بحفشو دما لعلي شح بيب زخوني all the way كيدو امني حجين دحرينا دما أزيو important زخونة market structure أبز form جراتنا لا سلازي 2360 زي structure زي بريك نحرجراتنا باي كنرينا كسب 24 مالتي حجي دما أبزي
tonight እንድሕር ቢሪሽ ካንድል ሂባትና ግን ኣብዚ ቢሪሽ ካንድል እንድሕር ሂብና small stop loss above this area not ኣብዚ ኮና ንገብር ምክንያቱ እቲ ኢንትሪ ኣብ ዳውን ናት ስለዘልና ክሳብ 23 ሴል ፖዚሽን ክርኢ ንኽእል ኢና እቲ ዝዓበየ ናይ ጎልድ ሴል ማዕሲ ዝመፅእ እንተልና 23 ብሬክ እንድሕር ገይርና ማለት እዩ 23 እንድሕር ብሬክ ገይርና ጎልድ ኦል ደ ዌይ ሴል ናይ ምኻድ ተኽእሎ ክህልዎ ከምዚ ንሪኦ ዘለና ኣብዚ this is our 23 market structure beautiful ዝኾነ ማለት እዩ ነዚ 23 ብሬክ እንድሕር ገይርና ግን ናብ 22 ፒፕ ናይ ምውራድ ተኽእሎ ዝለዓለ probability ኣለዎ ማለት ስለዚ ጎልድ ብከምዚኣ ጌርና ማርክ ንግበራ ባይናና 2360 ኤሪያ 2355 ከባቢ ማለት እዩ እዚ ኤሪያ እዚ is our buys at any time ግን ሴልስ ቢሪሽ እንድሕር ረኺብና ምክንያቱ ብዙሕ ፒፕ ስለ ዝኾነ ክሳብ ኣብዚ ሴል ፖዚሽን ክንሕዝ ንኽእል ኢና ሳብ 23 ዝዓበየ ሴልስ ግን 23 ብሬክ እንድሕር ገይራትልና ማለት እዩ 23 እንድሕር ብሬክ ገይራትልና all the way it is done ጎልድ ነዊሕ ግዜ ናይ ሴል ናይ ምቕፃል ተኽእሎ ክህልዎ ሕጂ ራእዮ እቲ ኮምፕሊትሊ ነዊሕ ኣዋርሕ ናይ ቡሊሽ ዝነበረ ብዘይ ዝኾነ ሪትሬስመንት ብዘይ ዝኾነ ናይ ማርኬት ሪትሬስመንት ኮዶ ዝነበረ ሕጂ ብዚ እንድሕር ሪንያ ፕራይስ ዳይሬክሽን ሽፍቲ ይገብረልና ኣሎ ማለት እዩ ፑልባክ ክኸውን ይኽእል እዩ 23 ብሬክ እንድሕር ገይርልና ግን እቲ ክሊር ናይ ሴል ዳይሬክሽን ክኸውን እዩ ማለት እዩ ስለዚ እዚ ኣብዚ ሴል እንብሎ ኣዝዩ ጥንቃቐ ዘለዎ ክኸውን ኣለዎ እቲ ዝዓበየ ግን 23 ብሬክ እንድሕር ገይርልና ስቶፕ ሎስ ናህና ኣባብ ብምግባር ወላ ኣስኤስዊን ንነዊሕ ክንሕዛ ንኽእል ኢና ማለት እዩ 23 እንድሕር ብሬክ ኮይና እቲ ክሊር ናይ ጎልድ ሴል ዳይሬክሽን ክመፅእ እዩ ማለት እዩ بعبي دماء 24 حجي نحنا ربع تيناي انترست ريت هلنا نيكست دحري ازلا دما دحري ازلا سومن اي ثينك دما تي نامبر امبلويمنت وي دما ان اف بي خولي سلازي زين كلت ابزيا وشتي كلت سومون كلير زغونه سلناي جولد كرينا مالتي وي ناب 22 كتورديا وي دما كساب 24 كاب 24 بريك دما كساب 25 ናይ ምኻድ ተኽእሎ ክህልዋ within these 2 weeks ማለት እዩ እዚ ክልተ ናይ ኒውስ ኢቨንት ዘሎ ዓበይቲ ድራይቭ ክገብራ ብጣዕሚ ተኽእሎታት ኣሎ እቲ ጂኦፖለቲክስ ግን ኣብዚ ብዙሕ ከይተቐስክዎ ስለ ዘለኹ ሸለሊለ ዝሓልፎ ዘለኹ ከይመስለኩም ጂኦፖለቲክስ ኣዝዩ ኣገዳሲ ኒውስ እንታይ ምዕባለታት ሒዙ ይመፅእ ዊደነው ምክንያቱ ከም ዝርአ ዘለና ዩክሬን ራሽያ ኣሎ እስራኤል ከም ዝርአ ዘለና ናይ ቃዛ ናይ ኢራን ብዙሕ ነገራት እቲ ጂኦፖለቲክስ ዘሎ ማለት ስለዚ እንታይ ዓይነት ምዕባለታት ከምፅእ ይኽእል ካብ ሎም ማዓንቲ ጀሚሩ we don't know ማለት እዩ እሱታት ድማ ኣብ ግምት እንዳእተናዮ ክንከይድ ኣለና ስለዚ ሎም ማዓንቲ ሒዘን መፅአ ዝነበርኩ ፓሪስ እዚአን ይመስላ ኣዝየን ብሉፃት እየን ዘለዋና ወላ ሪቫይዝ ክንገብረን ኢና ማለት እዩ ጎልድ ኣላትና ዩሮ ጂፒዋይ ኣላትና ዩሮ ጂፒዋይ قرب جزيك توسدها كساب 269.97 اريا كساب توسع مالتنا 5 بيب جن ما اسري دتخون مكتتال راح يزيد لنا مالتي قال يو اس دي سي اتش اف علاتنا بيوتيفول كابزا تراب زي كساب توسع ايزر دايركشن مالتي برايس ندحر بريك غيرنا بفلاين ستراكشر زي بريك غيرو ترند لاين دما ات ذا سيم تايم ندحر بريك غيرنا اول ذا واي سيل بوزيشن كخيدي بدحري دما إذا برايس دما بريك انتجرها all the way لعل خيري أبزياون ناي سي اتش اف سي بي اي لاتنا I think زي أسومن ديا ولا next week I'm not sure again سي بي اي ولا لاتنا سلزي درجة أو وش تسومن زلوسي must كابزس كتوصي جدا مالتي سلزي زياون مكتتال كتدلينا أزيا بالاستزخونات ستابالاتنا قال جي بي بي يو دلاتنا ازيا نايس وان again يورو كومون جي بي بي يو اس دي زين شديش تزغونا بارس زلوانا ككلن كلتا سلستن دحر رغيبنا بمولهم فوكاس نقبر لهم مالتا يكونن جن نعاهم مستناتكم استراتيجي زغيد وي مستناتكم ناي تريدينج زي زغيد ريوكم ككلن سيلكت غيركم نزيا سومون تريد نقبر نقلنا يا سناي ناي تريدين سومون نقولنا كمتي قديمة زبالكو لايك هين رسع
ኔክስት ዊክ የራኸበና ሰሰናዩ